እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ፣ ድምጺ ውጹዓት ኤርትራውያን እዩ። ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቐንዩ? ንሎሚ ቀዳም 25 ነሓሰ 2018 ዘለዉና ትሕዝቶታት ኣቐዲመ ክሕብረኩም። ፈለማ ዜና ክንበብ እዩ። ብድሕሪ እዚ ኤርትራ ብሓደ ውድብ ዘይኮነ ብሓደ ሰብ እያ ትምራሕ ዘላ ዘርእስቱ ጽሑፍ ክቐርብ እዩ። ጣዕመ ዜማ እውን ኣካል ትሕዝቶና ክኸውን እዩ። ዝኸበርኩም ሰማዕትና ክሳብ ፍጻመ መደብና ምሳና ክትጸንሑ ብኽብሪ እናዓደምኩ ሰናይ ምክትታል። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ኣብ ጀርመን ጓል 56 ዓመት ሰበይቲ ብምዕማጽ ዝተኸሰሱ ኣርባዕተ ኤርትራውያን ካብ 6 ክሳብ 8 ዓመታት ክእሰሩ ተፈሪዶም። ኣብ ምብራቕ ጀርመን ኣብ ምእራይ ጥርሙዝ ንዝነበረት ጓል 56 ዓመት ሰበይቲ ተጋሲስኩም ተባሂሎም ዝተኸሱ ኣርባዕተ ኤርትራውያን ነፍሲ ወከፍ ካብ 6 ክሳብ 8 ዓመታት ክእሰሩ ተፈሪዶም ኣለዉ። ማዕከናት ዜና ጀርመን ብዘቕረብኦ ሓበሬታ፣ እቶም ሓተቲ ዑቕባ ምዃኖም ዝተገልጹ ኣርባዕተ ኤርትራውያን ነታ ኣብ ጎደና ንዝተደርበየ ጥርሑ ጥርሙዝ ብምእካብ እናሸጠት እትናበር ሰበይቲ ብእኩብ ከም ዝዓመጽዋ እዮም ተኸሲሶም ዘለዉ። ጉዳዮም ብቤት ፍርዲ ክረአ ድሕሪ ምጽናሕ ድማ ኣብ መወዳእታ ወርሒ ሓምለ ናይ ማእሰርቲ ብይን ተዋሂብዎም። እቶም ኣብ ክሊ ዕድመ 18ን 22ን ምንባሮም ዝተገልጹ ኤርትራውያን ሓተቲ ዑቕባ ነታ ሰበይቲ ናይ ዝሰተይዎ ጥርሙዝ ክህብዋ ብምዕዳም ብሰባር ጥርሙዝ ብምፍርራሕ ከም ዝዓመጽዋ እዩ ጸብጻብ ፖሊስ ዝገልጽ። እታ ሰበይቲ ኣካላዊ ጉድኣት ከም ዝወረዳ እውን እቲ ጸብጻብ ብተወሳኺ የመልክት። ብዘይካዚ እቲ ጸብጻብ ኣርባዕቲኦም በቲ ገበን ድሕሪ ምኽሳሶም ናይ DNA ምርመራ ከም ዝተገብረሎምን እቶም ሰለስተ ነቲ ዓመጽ ከም ዘውዓልዎ ብኡ ንብኡ ከም ዝኣመኑን ይጠቅስ። ኤርትራ ሓድሽ ወደብ ናይ ምህናጽ ሓሳብ ከም ዘለዋ ተገሊጹ። ኤርትራ ሓድሽ ወደብ ናይ ምህናጽ መደብ ከም ዘለዋ ኣብ ሚኒስትሪ ጸዓትን ማዕድንን ዳይሬክተር ጀነራል ክፍሊ ዕደና ኣቶ ኣለም ክብረኣብ ምስ ማዕከን ዜና ብሉምበርግ ኣብ ዝገበሮ ቃለ መጠይቕ ገሊጹ። እቲ ኣብ ከባቢ ገማግም ኣንፊለ ክህነጽ ዝሕሰብ ዘሎ ሓድሽ ወደብ ንሰደድ ፖታሽ ዝዓለመ ምዃኑ ኣቶ ኣለም ኣፍሊጡ ኣሎ። ገማግም ኣንፊለ ካብ ጢዖ ንሰሜን ዝርከብ ኮይኑ፣ ካብቲ 1.2 ቢልዮን ሜትሪክ ቶን ዕቑር ሃብቲ ፖታሽ ከም ዘለዎ ዝግለጽ ዘሎ ዕደና ኮሎሊ 75 ኪሎ ሜትር ንምብራቕ ርሒቑ ይርከብ። ብመሰረት ኣቶ ኣለም ንብሉምበርግ ዝሃቦ ሓበሬታ፣ ኣብ ዝመጽእ ዓመታት ናይ ፍርያት ክበጽሕ ትጽቢት ዝግበረሉ ዘሎ ፖታሽ ናብ ወጻኢ ሃገራት ንምልኣኽ እዩ ኣብ ገማግም ኣንፊለ ዝምችእ ወደብ ንምህናጽ መጽናዕቲ ዝካየድ ዘሎ። ምስዚ ኣብ መንጎ ኤርትራን ኢትዮጵያን ተበጺሑ ዘሎ ስምምዓት፣ እቲ ዝህነጽ ሓድሽ ወደብ ነቲ ኢትዮጵያ እተፍርዮ ፖታሽ ንምልኣኽ እውን ከገልግል ከም ዝኽእል ይግመት። ኢትዮጵያውያን ብተመሳሳሊ ኣብቲ ከባቢ ናይ ኣስታት 700 ሚልዮን ዶላር ፕሮጀክት ዕደና ፖታሽ ተካይድ ከም ዘላ ዝፍለጥ ኮይኑ፣ ፍርያታም በቲ ልዕሊ 120 ኪሎ ሜትር ርሒቑ ዝርከብ ወደብ ጅቡቲ ካብ ምልኣኽ፣ በዚ ሓድሽ ናይ ኤርትራ ወደብ ክትጥቀም ከዋጽኣ ከም ዝኽእል ይግመት። ናይ ኣውስትራልያ ኩባንያ ዳንካሊ ብመንግስቲ ኤርትራ ምስ ዝውነን ሃገራዊ ኮርፖሬሽን ዕደና ብምሽራኽ፣ ኣብ ዳንካልያም ከባቢ ኮለሊ ናይ 320 ሚልዮን ዶላር ፕሮጀክት ዕደና ፖታሽ ጀሚሩ ምህላው ይፍለጥ። እቲ ፕሮጀክት ዕደና ኣብ ዝቕጽል 2 ዓመታት ምሉእ ብምሉእ ተዛዚሙ፣ ፍርያቱ ዓመታዊ ናብ ልዕሊ 472,000 ቶን ክብ ክብል ትጽቢት ኣሎ። ኤርትራን ኢትዮጵያን ዕደና ዘካይዳሉ ዘለዋ ሰፊሕ ክፋል ዳንካልያም ብብዝሒ ዕቑር ሃብቲ ናይቲ ንድኹዕን ካልእ መዓላታትን ዘገልግል ፖታሽ ዝተባህለ ማዕድን ብቐዳምነት ካብ ዝጥቀሱ ዞባታት ዓለምና እዩ። ኣብ ኢትዮጵያ ምስ ናዕብን ዕግርግርን ብዝተሓሓዘ ናይ ዝተኣስሩ ሰባት ብዝሒ ልዕሊ 1000 በጺሑ ኣሎ። ኣብ ኢትዮጵያ ክልላት ኦሮሞን ደቡብን ምስ ጸጥታ ብዝተሓሓዘ ልዕሊ 800 ሰባት ከም ዝተኣስሩ ማዕከን ዜና ካብታ ሃገር ሓቢረን ኣለዋ። ኣብ ክልል ኦሮሞም ብስም ምንቅስቓስ መናእሰያት ቄሮም ቅትለት፣ ዝምታን ካልእ ገበናትን ብምፍጻምን ሓይልታት ጸጥታ ናይ ዝኣሰሮም ሰባት ብዝሒ ልዕሊ 500 ክበጽሕ እንከሎ፣ ኣብ ክልል ደቡብ ድማ ምስ ዝተፈጥረ ናዕብን ዕግርግርን ብተሓሓዘ ልዕሊ 300 ሰባት ምእሳሮም ማዕከን ዜና ፋና ካብ ኣዲስ ኣበባ ሓቢሩ ኣሎ። መንግስቲ ኢትዮጵያ ኣብ ክልል ሶማል ንዝተፈጥረ ግጭት ናይ ምርግጋእ መስርሕ ኣብ ዘካይድ ዘሎ እዋን ኣማኢት ሰባት ምእሳሩ ናይ ዓይኒ መሰኻኽር ካብቲ ከባቢታት ብመንገዲ ማሕበራዊ ሚድያታት ይገልጹ ኣለዉ። እቲ መንግስቲ ኣብ ሓደጋ ንዘሎ ጸጥታ ኢትዮጵያ ንምርግጋእ ኣማኢት ሰባት ክኣስር እንከሎ ብዝተፈላለየ ገበናት ኣብ ኣብያተ ማእሰርቲ ዝጸንሑ ልዕሊ 600 ሰባት ከም ዝፈትሐ ከኣ ኣገልግሎት ዜና ካብታ ሃገር ሓቢሩ ኣሎ። ኢትዮጵያ ኣብዚ እዋን እዚ ኣብ ዝበኣሰ ጸጥታዊ ሓደጋ ከም ዘላ ዝጠቐሱ ተንተንቲ ከኣ ቁጽሪ ናይ ዝተኣስሩ ሰባት በብዕለቱ ክውስኽ ምዃኑ ይእምቱ። ብሚኒስትር ልምዓት ዝምራሕ ልኡኽ ጀርመን ኤርትራ ናብ እትርከበን ሸውዓተ ሃገራት ኣፍሪቃ ክበጽሕ እዩ። ብሚኒስትር ልምዓት ጀርድ ሙለር ዝምራሕ ላዕለዋይ ልኡኽ መንግስቲ ጀርመን ኤርትራ ናብ እትርከበን ሸውዓተ ሃገራት ኣፍሪቃ ክበጽሕ እዩ። ልኡኽ መንግስቲ ጀርመን ኣብዘን ሃገራት ኣብ ዘካየዶ ምብጻሕ ኣብ ምትሕግጋዝን ንግድን ብኣውርኡ ድማ ኣብ ጉዳይ ዋሕዚ ስደተኛታት ክዝቲ እዩ። እቲ ልኡኽ ካብ ሓሙስ 23 ነሓሰ ኣትሒዙ ንሓደ ሰሙን ኣብ ዘካየዶ ናይ ኣፍሪቃ ዑደቱ ንኤርትራ፣ ኢትዮጵያ፣ ቻድ፣ ዚምባብዌ፣ ሞዛምቢክ፣ ቦትስዋናን ጋናን ከጠቓልል እዩ። ኣብ ቤጂንግ ዋዕላ ሃገራት ኣፍሪቃን ቻይናን ክካየድ እዩ። ዋዕላ ሃገራት ኣፍሪቃን ቻይናን ካብ 3 ክሳብ 4 መስከረም ኣብ ከተማ ቤጂንግ ክካየድ እዩ። ኣብዚ ኩለን ሃገራት ኣፍሪቃ ብመራሕተንን ወከልተንን ክሳተፍኦ ምዃነን ተሓቢሩ ዘሎ ዋዕላ ኣብ ወፍርን ቁጠባዊ ምትሕግጋዝን ዘተኮረ እዩ። ኣብቲ ዋዕላ ካብ 2019 ክሳብ 2021 ንዝህሉ ናይ ትግባረ ውጥናት ክዳሎ ምዃኑ ሚኒስትሪ ጉዳያት ወጻኢ ቻይና ሓቢሩ ኣሎ። ኣብዚ ዋዕላ እዚ መብዛሕትኦም መራሕቲ ሃገራት ኣፍሪቃ ክሳተፉ ምዃኖም ከረጋግጹ እንከለዉ፣ ንኣስታት 3 ዓመታት ካብ ዞባና ወጻኢ ዘይተንቀሳቐሰ ውልቀ መላኺ ኢሳያስ ኣፈወርቂ ግና ክሳተፍ ምዃኑን ዘይምዃኑን ኣይተፈልጠን። ቻይና ኣቐድም ኣቢላ ኣብ 2006 ከምኡ ድማ ኣብ 2015 ተመሳሳሊ ዋዕላታት ከም ዝወደበት ኣይርሳዕን። ኣብ ሃገራት ኣፍሪቃ ኣብ ዕደና፣ ህንጻ፣ ልቓሕ፣ ንግድን ኣገልግሎት ወደብን ዘተኮረ ግዙፍ ናይ ወፍሪ ንጥፈታት እተካይድ ዘላ ቻይና፣ ኣብ ዝመጽእ 10 ዓመታት ንቁጠባ ኣፍሪቃ ክትብሕት ከም እትኽእል ተንተንቲ ቁጠባ ይእምቱ። ነፈርቲ ኲናት ሕቡራት ኢማራት ዓረብ ኣብ ቀይሕ ባሕሪ ገፈፍቲ ዓሳ ቀቲለን። ሕቡራት ኢማራት ዓረብ ኣብ ቀይሕ ባሕሪ ብዘካየደቶ ደብዳብ ነፈርቲ ብውሕዱ 13 ገፈፍቲ ዓሳ ከም ዝተቐትሉ ተገሊጹ ኣሎ። መደበር ቴሌቪዥን ኣል ምስራታ ብዘቕረቦ ዜና፣ እተን ነፈርቲ ብ19 ነሓሰ ኣብ ገማግም ወደብ ሑደይዳ ኣብ ልዕሊ ዝነበራ ጀላቡ ድሕሪ ዘካየደኦ ጽዑቕ ደብዳብ እዩ ሞትን መቑሰልትን የመናውያን ገፈፍቲ ዓሳ ኣጋጢሙ ዘሎ። ነፈርቲ ሕቡራት ኢማራት ዓረብ ካብ 2015 ኣትሒዘን ኣብ ቀይሕ ባሕሪ ብዘካየደኦ ዘለዋ ደብዳብ ተደጋጋሚ እዋን ገፈፍቲ ዓሳ ግዳያት ክገብራ ጸኒሐን እየን። ካብዞም ብደብዳብ ነፈርቲ ሕቡራት ኢማራት ዓረብ ኣብ ቀይሕ ባሕሪ ግዳያት ዝኾኑ ዘለዉ ገፈፍቲ ዓሳ ዜጋታት ኤርትራውያን ከም ዝርከብዎም ዝተፈላለዩ ወገናት ይጠቕሱ። ሑደይዳ ኣብ ቀይሕ ባሕሪ እትርከብ ናብ ኤርትራ ዝቐረበት ወደባዊት ከተማ የመን ኮይና፣ ካብ ጫፍ ደቡባዊ ገማግም ባሕሪ ኤርትራ ንዝንቀሳቐሱ ገፈፍቲ ዓሳ ናብዛ ከተማ እናተመላለሱ ናብርኦም ከም ዝመርሑ እዩ ዝንገር። ሕቡራት ኢማራት ዓረብ ኣብዛ ወደብ ንእተካይዶ ዘላ ደብዳብ ነፈርትን ናይ መራኽብ መጥቃዕትታትን ካብ ከባቢ ወደብ ዓሰብ እናተበገሰት ምዃና ይግለጽ። ኣሜሪካ ኣብ ሶማል ናይ ነፈርቲ ደብዳብ ኣካይዳ። ኣሜሪካ ኣብ ሶማል ናይ ነፈርቲ ደብዳብ ከም ዘካየደት ሰራዊት ኣሜሪካ እዚ ኣፍሪቃ ኣብ ዘውፅኦ መግለጺ ኣፍሊጡ ኣሎ። እቲ 48 ኪሎ ሜትር ንሰሜናዊ ምብራቕ ካብ ወደብ ኪስማዩ ርሒቑ ኣብ ዝርከብ ቦታ ዝተኻየደ ናይ ነፈርቲ ደብዳብ ዕጡቓት ኣልሸባብ ንምህዳን ምዃኑ እዩ ተሓቢሩ ዘሎ። በቲ ብሰሉስ 21 ነሓሰ ዝተኻየደ ደብዳብ ክልተ ዕጡቓት ከም ዝተቐትሉ ሰራዊት ኣሜሪካ እንተገለጸ፣ ኣብ ሰላማውያን ሰባት ዝወረደ ጉድኣት ኣይተሓበረን። ኣሜሪካ ኣብዚ ዓመት እዚ ጥራይ ኣብ ሶማል ልዕሊ 20 ግዜ ናይ ነፈርቲ ደብዳብ ኣካይዳ ኣላ። እዚ ከምዚ ኢሉ እንከሎ፣ ፕሬዚደንት ሶማል መሓመድ ዓብዱላሂ ፈርማጆ ናይ ላዕለዎት ኣዘዝቲ ሰራዊትን ሓለፍቲ ጸጥታን ምቅያራት ገይሩ ኣሎ። እቲ ፕሬዚደንት ነዚ ዘተግብር ዘሎ ኣልሸባብ ዝፈጥሮ ዘሎ ስግኣት ካብ ግዜ ናብ ግዜ እናዛየደ ይመጽእ ብምህላው ምዃኑ ወተሃደራውያን ተንተንቲ የመልክቱ። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ መስል ነይሩ። ምስ ዝተረፍ መደባትና ሓቢርኩም ጽንሑ። ልዋም ምሸት። ሰላም ኣብ ህይወተይ፣ ዓወት ኣብ መንገደይ፣ ክበጽሖ ትምኒተይ። ኣየ፣ ባህጊ ለሚ፣ ባህጊ፣ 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 ባህጊ ለሚ፣ ባህጊ፣ ባህጊ፣ ባህጊ። ያዕዝብ ዘይብለይ፣ ክዕንድር ከም ልበይ፣ ኣብ ሉባይ ተንጎሊ። ኣየ፣ ፀሓይ ጥሒሳ፣ ከውሊ ደበና፣ ብርሃን ኮሊዓ፣ ንብረት ገዛና። ሕሾኽ ብላ፣ መልክ ዓውዲ፣ ስድራ ክትከል፣ ሓደ መኣዲ። ባህጊ ለሚ፣ ባህጊ፣ ባህጊ፣ ይኾነለይ ግዲ። ሕራይዶ፣ ሕራይዶ፣ ሕራይዶ ዓለመይ ሕራይዶ። ሃብኒ ጥዑም ክላመድ፣ ኣቕለኒ ናብራ ዘሎ ዘሎ። ዛለይተይ ንዋም ክድቅሳ፣ ወፊረ ቤተይ ክምለሳ። ሕራይዶ፣ ሕራይ፣ ዓለመይ በልኒ ሕራይ። መን እሞ ንጻዕሪ ከማየ፣ ዝውቃዕ ቁስሉ ከይሓወየ። ዓለመይ በልኒ ሕራይ፣ ሃብኒ ሰላመይ ባህገይ። ኤሄ፣ ኤሄ፣ ሓድነት ያ ሓይሊ፣ ክመልካ እዛ ምድሪ፣ ፍትሒ እውን ትዛሪ። ኤሄ፣ ኤሄ፣ እቲ ሰላም ትነፍስ፣ ራህዋ ከነስተንፍስ፣ ሓድነት ያዋሕስ። ኤሄ፣ ኤሄ፣ ሓንቲ እያ ትምኒተይ፣ ሃንደው ዝብላ ዕምረይ፣ ራህዋ ሰላም ቤተይ። ኤሄ፣ ኤሄ፣ ሰላምካ ሰላመይ፣ ባህግኻ ድሌተይ፣ ኣካየ ወገን። ዓይኑ ኸፊቱ ላዕላይ ባህገይ ክዘምር ከማይ፣ ትብልብል ኢሉ ሰማይ። ባይላ ተኺለ ላዕሎ እንዳ ጀሚረ ድሮ፣ እስከ ዘበና ብሮ። ሰናይ ክኸውን ጣዕሚ፣ መዓር ክፈስስ ጠስሚ፣ ባህገይ ንዕኒ ሎሚ። ባህገይ ዝቋደሰላ፣ ጭንቀይ ዘተንፍሰላ፣ ቀረባ እያ ዘላ። ብፍቕረይ ሰማይ፣ ወላደይ ብላዕላይ፣ ታሕታይ፣ ሰላም በለለይ ስድራይ፣ ሰላም ንኹሉ ወገን፣ ሰናይ ዝምነ ዓለም፣ ላለ፣ ላለ፣ ላለ። መከራይ ወዲኤ፣ ሙፍታ ዝረኽበላ፣ ዋላ ይንዋሕ እዋን፣ ሓንቲ መዓልቲ ኣላ። ሓደራ ብሰማይ፣ ሓደራ ብምድሪ፣ እታ ጥዕና ትበይ፣ ሃበኒ ፈጣሪ። ቶክሊ ፍሒስካ ገመድ፣ ፍቕሪ ደሪኻ ስኒ፣ ተስፋ ሰኒድካ ጽንዓት፣ ምብጻሕ እዩ ትምኒት። ዓይኑ ኸፊቱ ላዕላይ ባህገይ ክዘምር ከማይ፣ ይብልብል ሰማይ። ባይላ ተኺለ ዳዕሮ ከመይ እስከ ክብር ሰናይ ክኸውን ጣዕሚ መዓር ክፈስስ ጠስሚ ዓይኒ ሎሚ ባህገይ ዝቋደሰላ ጭንቀይ ዘተንፍሰላ ቀረባ እያ ዘላ ዑፎይ ትረዲ ሰማይ ውላደይ ብላዕላይ ሰላም በልለይ ስድራይ ሰላም ንኹሉ ወገን ሰናይ ዝልነብ ዓለም ለለለለለለ የየየየየ መከራይ ወዲኤ ሩፍታ ዝረኽበላ ወላ ይንዋሕ እዋን ሓንቲ መዓልትላ ሓደራ ብሰማይ ሓደራ ብምድሪ እታ ጥዕና ትረብ ሃበኒ ፈጣሪ ፈትሊ ፍሒስካ ገመድ ገመድ ፍቅሪ ረሪኻ ስኒ ስኒ ተስፋ ሰኒካ ስምዓት ይብጻሕ ኢሉ ትንቢት ይብጻሕ። ኤርትራ ከም ሃገር ብሓደ ውድብ ዘይኮነ ብሓደ ሰብ እያ ትምራሕ ዘላ። ህዝቢ ኢና ናይ ነዊሕ ዓመታት ናይ ፖለቲካውን ዕጥቃውን ቃልሲ ተመክሮ ዘለና ህዝቢ። ሃገር ኢና ደም፣ ኣካል፣ ዕድመ፣ ህይወት ከፊልና ብሓይልን ብሕግን ዘረጋገጽናዮ መንነት። እወ፣ ንመንነት፣ ንመሰል፣ ንሓርነት ተቓሊስና ተዓዊትና። ረፈረንደም ኣካይድና፣ ሉዓላውነትና ክውን ጌርና። ኣባል ዞባዊ፣ ኣህጉራውን ዓለም ለኻዊ ትካላት ኮይንና። ኣብዚ ምብጻሕና ህያብ ዘይኮነ ውጽኢት ስራሕና ብምዃኑ የኹርዓና። ግን ኣብ ዓውደ ኲናት ዘመዝገብናዮ ዓወት፣ ኣብ ውሽጣዊ ሃገራዊ ስኒት፣ ኣብ ምህናጽ ዲሞክራሲያዊ ኣተሓሳስባን ዲሞክራሲያዊ ትካላትን፣ ኣብ ልዕልና ሕግን ሕጋዊ ትካላዊ ኣሰራርሓን፣ ኣብ ማሕበራዊ፣ ኣብ ፍትሒ፣ ኣብ ህዝባዊ ሃገራዊ ልምዓት፣ ኣብ ዲፕሎማሲ ክንደግሞ ኣይከኣልናን። ኣብ ወተሃደራዊ ዓውደ ኲናት ተዓዊትና፣ ንሱ ድማ ተግባር እዩ። ዛጊት ንቃለሰሉ ዘለናን ዘይዐወትናዮን ዕማም ግን ዝዓበየን ናይ ሓንጎል ስራሕን እዩ። ጸረ መግዛእታዊ ሰራዊት ዝተመዝገበ ኣንጸባራቒ ወተሃደራዊ ዓወት ገዛእ ርእሱ ዕላማ ኣይኮነን። ናይ ፖለቲካዊ ዕላማ መሳለጥያ እዩ። ብኻልእ ኣገላልጻ፣ እቲ ወተሃደራዊ ዓወት ፖለቲካዊ ስትራተጂ ዘይኮነ ፖለቲካዊ ስልቲ እዩ። ኮይኑ ዘሎ ኸኣ፣ ኣብ ዓውደ ኲናት ዝተገብረ መሪር ምርብራብ ብጅግንነት ፈጺሙ፣ መግዛእታዊ ሰራዊት ካብ ምድሪ ኤርትራ ኣውጺኡ፣ ሉዓላውነት ሃገር ብመገዲ ረፈረንደም ክውን ክኸውን ባይታ ፈጢሩ። እቲ ነቲ ወተሃደራዊ ክንፊ ዝመርሕ ዓውደ ፖለቲካ ግን ስነ ሓሳባዊ መርሆን ብቑዕ ኣመራርሓ ስኢኑ ተደዋዊሱ ኣንፈት ኣጥፊኡ ካብ ደንበ ፈታዊ ወጺኡ ናብ ደንበ ጸላኢ ተሰጋጊሩ። ግዳማዊ ፖለቲካዊ ጸላኢ ምስ ኩሉ ጸረ ህዝቢ ትካላቱ ተባሪሩ፣ ዘቤታዊ ፖለቲካዊ ጸላኢ ምስ ናይ ዓፈናን ቅንጸላን ትካላቱ ቦትኡ ተኪኡ። ኣብ ኤርትራ ሎሚ ዝገዝእ ዘሎ ዘቤታዊ ጸላኢ ግን ብስም እምበር ብተግባር ውድባዊ ኾነ መንግስታዊ ቅጥዒ የብሉን። ብሓባር ነገራት ዝርኢ፣ ዝውስን፣ ዘስተንፍስ ኣይኮነን። ፖለቲካዊ ሳምቡእ ሓደ ሰብ እዩ ዘስተንፍስ። ፖለቲካዊ ኣንፈት ዝቕልስ ሓደ ሰብ እዩ። ቁጠባዊ መትንታት ሃገር ዝተቖጻጸረ ሓደ ሰብ እዩ። ንወተሃደራዊ፣ ጸጥታውን ስለያውን ትካላት ዝዝውር ንሱ እዩ። ዲፕሎማሲያዊ ዝምድና ከም ቃሕትኡ ዘኽይድ ሓደ ሰብ እዩ። ስሩት ህዝባዊ ክብርታት ዝብርዝ፣ ዝሰባብር ሓደ ሰብ እዩ። ብህይወትን ንብረትን ዜጋታት ዘላግጽ ሓደ ሰብ እዩ። ኮታ ኩሉ ሃገራዊ ጉዳያት ዝውስን፣ ዝህብን ዝኸልእን ሓደ ሰብ እዩ። እቲ ህግደፍ መንግስቲ ኤርትራ፣ ስርዓት ኤርትራ እናበልካ ምግላጽ ብወሳኒ መልክዑ ብዘልማድ ዝበሃል እዩ። ሕጋዊ ተሓታትነትን ዘለዎም ስሩዕ ፖለቲካዊ ህይወት ዘሕልፍን ህግደፍ ዝበሃል ውድብ የለን። ብመሰረት ሃገራዊ ቅዋም ዘፍቅዶም ብህዝቢ ተወኪሉ ኣብ ስልጣን ዝደየበ መንግስቲ ድማ የለን። ሓበራዊ ስራሕ ዝበሃል ካብ መጀመሪኡ ኣይነበረን፣ ሕጂ ድማ የለን። ህዝቢ ከም ህዝቢ፣ ሃገር ከም ሃገር፣ ምሉእ ንምሉእ ኣብ ምሕረት ሓደ ሰብ ዝወደቐትሉን ናብ ኣዝዩ ኣሰካፊ ኣንፈት ተምርሓሉ ዘላን ወቕቲ ኢና ንርከብ ዘለና። እቲ ኩሉ ወተሃደራዊ ቅያ ዝሰርሐ ህዝቢ፣ ኣብነት ናይ ጽንዓትን ተወፋይነትን ዝኾነ ህዝቢ፣ ኣብቲ ቀጥታ ምስ ህይወት ዝተኣሳሰረ ዓውደ ውግኣት ድምብርጽ ዘይበለ ተጋዳላይ ነበር፣ ኣብ ፖለቲካዊ ኣረኣእያን ፖለቲካዊ ምሕደራን ፍሽለት ከመዝግብ ንሰማዒ እውን ኣይጥዑምን እዩ። መራሒ ካብ ህዝቢ ተመሪጹ ንህዝቢ ኣኽቢሩን ተማእዚዙን ክኸይድ ዝግባእ ክነሱ፣ ብግልባጡ ባዕሉ ብኢደ ወነንኡ ሃገራዊ ፖለቲካዊ ስልጣን ዝተቖጻጸረ ሓደ ሰብ፣ ህዝቢ ከም ህዝቢ ክብትን፣ ሃገር ከም ሉዓላውነት ሃገር ነበረት ክትከውን ሜላታት እናቐያየረ ይሰርሕ ኣሎ። ንኸብዶም ዝሓደሩን ኣምለኽትን ከኣ ብሆታን ዕልልታን ይዕጅብዎ ኣለዉ። እዚ ሃገራዊ ክሕደት እዩ። ኣብ ትሕቲ ከምዚ ዝበለ ምሕደራ 27 ዓመታት ምጽንሑ ውርደት እዩ። ፖለቲካውን ታሪኻውን ውርደት። ብርግጽ ኣብዚ ፖለቲካውን ታሪኻውን ውርደት ኩሉ ኤርትራዊ እእጃሙ ዘልዕል እኳ እንተኾነ፣ ብማዕረ ዝሕተተሉ ግን ኣይኮነን። ቀዳማይ፣ እቶም ንኢደ ወነናዊ ስልጣን ሓደ ሰብ ዓጽምን ስጋን ኣልቢሶም ዝከናኸንዎ ዘለዉ፣ ኣብ ትሕቲ ስማዊ ውድብ ህግደፍ ዝተሓቕፉ፣ ናይ ገዛእ ርእሶም ፖለቲካዊ መንነት ዘይብሎም ኣባላት ተሓተትቲ እዮም። ካልኣይ፣ እቶም ሚኒስተር፣ ጀነራል፣ ኣመሓዳሪ፣ ኣምባሳደር ወዘተ ዝብል ስማዊ ማዕርግ ለቢሶም ንሓደ ሰብ ከሐጉሱ ኣብ ገበናዊ ተግባራት ዝቋማጥዑ ዘለዉ ሹመኛታት ተሓተትቲ እዮም። ሳልሳይ፣ እቲ ብረት ሒዙ ኣብ መጓሰ ጥሪትን ሕርሻዊ ማእቶትን ሰበ ስልጣን ብዘይ ክፍሊት ብባርነት ዘገልግል ዘሎ ዕላማ ኣልቦ እኩብ ሰራዊት ተሓታቲ እዩ። ራብዓይ፣ ካብ ሞያዊ ስነ ምግባር ኮብሊሎም ህዝቢ ንምድንቋር ንውልቀ መላኺ ድማ ንምቅንጃው ተጊሆም ዝሰርሑ ዘለዉ ጋዜጠኛታትን ስነ ጥበበኛታትን ተሓተትቲ እዮም። ሓሙሻይ፣ ፕሮግራም ቀሪጾም ደንበኦምን ኣረኣእዮምን ኣነጺሮም፣ ግን ከኣ ሕድሕዶም ኣብ ምትህልላኽ ተጸሚዶም ወርቃዊ ናይ ለውጢ ዕድላት ዘምክኑ ዘለዉ ደለይቲ ዲሞክራሲያዊ ለውጢ ብሓፈሻ፣ ፖለቲካ ውድባት መሪሕነትን ከኣ ብፍላይ ተሓተትቲ እዮም። ሻዱሻይ፣ ኣብ ክሊ ናይ ንእስነት ዕድመ ዝርከቡ ወገናት ዜግነታውን ሃገራውን ግቡኦም ብዝግባእ ብዘይምፍጻሞም ተሓተትቲ እዮም። ሻብዓይ፣ ብናይ ቀለም ትምህርቲ ቅድሚ ዝሰገሙ ምሁራት ኤርትራውያን ብፍልጠቶም ገለ መንገዲ ዓወትን መዋጽኦ ካብ ዘሎ ሽግርን ዝኸውን ከስተምህሩን ኣንፈት ከትሕዙን ዘይምኽኣሎም ተሓተትቲ እዮም፣ ወዘተ። ሓንቲ ሕብረ ብሄራዊት ሃገር ብዝኾነ ናይ ታሪኽ ኣጋጣሚ ኣብ ትሕቲ ጸረ ህዝቢ ውድብ እንተኣተወት ከም እንደ ነገሩ ምኾነ። ብዝተናውሐ ሰላማውን ፖለቲካውን ቃልሲ ዝሓለፈት ሕብረ ብሄራዊት ሃገር ኣብ ትሕቲ ምሉእ ምሕረት ሓደ ሰብ ኣትያ። ናብ ገምገም ውድቀት ክትበጽሕ ምርኣይ ግን ልዕሊ እቲ መሪር ኣካላውን ሕልናውን ስቅያት እዩ። ዘደንጹ ዘሕፍርን እዩ። ነቲ ናይ ትማሊ ትብዓትን ኣንጸባራቒ ወተሃደራዊ ዓወትን ድማ ብኣሉታ ዝጸሉ እዩ። ብሓልዮት ዲሞክራሲያዊ ግንባር ሓርነት ኤርትራ ዝፍኖ ድምፂ ሰላምን ዲሞክራስን ኤርትራ። ኣሕደገ። ከብዲ ወላድ ከም ተዕኹኾ ባህጊ፣ ሞት ካብ ዘይትፈርድ ሓድጊ። ውላድ ወሊዶም ኣቦይ ሓደገ፣ ሓድጊ ኢልካ ጉልሒንጣን ዘዝተወልደ። ሂብናይ ንርብርብ ኣሕዲጉ ይጸግበና፣ ሓሞትና ተሓዲግና ተዘሪግና፣ መልሓስና ተሓዲግና ተሓቲልና፣ ርእስና ተሓዲግና ፋንፋን ኢልና። ባዕሉ ዋጣ ሕጊ፣ ባዕሉ ሌባ ሕጊ፣ እናለቐመና ወወጊኡ፣ ዘበን ብዘበን ተተኪኡ፣ ርእሲ ካበይ ይምጻእ መቐመጫ ዓብዩ፣ ረፈጥ ምስ በለ ምዕይ ምባል ኣብዩ። ተኾርሚኻ መልቀስ ደጋጊምካ ሓዘን፣ መከራ ከም ልምዲ እምቢታ ከም ገበን። ጠንቂ ሰኣን ምምሓው ዕኒኒ ኣብ ሳዕቤን፣ ኣሕደገስ እምበኣር ልቢ ተዓደለን። ቅርሕንቲ ምስ ሓርገጽ ጠቐነ ንዓሳ፣ ኤህታ ንባሕሪ መርገም ንምድረ በዳ። ኩነኔ ከም ሰይጣን ውግዘት ከም ይሁዳ፣ ክውግን ሰኣን ምባል ሓንቲ ዕዳ። መዋእልካ ሓሳር መዋእልካ ጣዕሳ፣ 10 ሳዕ ወየ 10 ሳዕ ሬሳ። በዓል ሓድጉ በዓል ይሕደጎ፣ ኣሕደገ ደኣ እሞ በትሪ መን ይሕድጎ? ከም ቅልጽምካ ግደ ብጽሒት ዓደቦ፣ እንታይ ኮን እዩ ምጽኣት ድሕሪ ሞት ዓደቦ? እግረይ ኣውጽኒ ጥርዓን ንጎደቦ፣ ሰኣን ልቢ ምባል ብዓንተቦ፣ ህይወት ጫሕ ኣቢልካስ ምንባር ብትካቦ። ቦኽረ ገብረየሱስ፣ 5 ጥቅምቲ 2013። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ክቡራትን ክቡራንን ሰማዕትና፣ ሎሚ ቀዳም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ኣብ ቀጻሊ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።